መርሓባ የሕዋተይ፣ ኣብ ዘለኹሞ ሰላም ክትህልዉለይ ተስፋ ይገብር። ሕጂ ከኣ ብፍልይ ኣብ ዝበለ ኣርእስቲ ክቐርበኩም ይደሊ። እዚ ዝካየድ ዘሎ ጉዳይ ኣብዚ ሶሻል ሜድያ ናይ ሓበሻ ወይ ናትና ማለት እዩ። እዚ ከኣ እንታይ እዩ እንድሕር ኢልኩም፣ እዚ ከም ንኣብነት እዚኣ ጓል ዓፋር ዝበለቶ ሓቂ ሓይሽ እሳ ኣይኮነትን ቀዳመይቲ ከምኡ መጀመርያ ግዜ ከምኡ ዝበለት። ስለዚ ብዛዕባ እንታይ ኢና ንዛረብ ዘለና? እዚ ዓይነት ኣካይዳ ወይ ኣዘራርባ ኣብ ሶሻል ሜድያ ዳርጋ ኖርማል እዩ ኮይኑ፣ ብኣኣ ዝተጀመረ ኣይኮነን። ሓደ ካልኣይ ነገር ከምኡ ኢላ ድያ ኣይበለትን ከማን ንዓና ዝውንንን ወይ ዝገልጽን ኣይኮነን በሃሊት እየን። እሳ ብዓቢኡ ተጋግያ እንድያ፣ ተጋግያ እያ። ከም ጓል ኣንስተይቲ ከምኡ ኢላ ንሕዋታ ክትጸርፍ ስኒ፣ ቀዳማይ ነገር እቲ ሓደ ዘይርድኣኒ እንታይ እዩ፣ ስለምንታይ ኢና ኤርትራውያን እንድሕር ኮይናስ ብዘየገድስ ካበየናይ ብሄር ምዃንካስ ናይ ኤርትራዊ ስምዒት ዘይብልካ፣ ነቲአን ትጸርፈን ዘላ ሕጂ ካብ ካልእ ብሄር ይኾና እምበር፣ ደቂ ዓዳ እየን። ስለዚ ስኒ ኣብዘይ ዓድኻ ኮንካ ነንሕድካ ከምዚ ዳውን ምግባር ስኒ እንታይ እዩ? ኣነ ሓቂ ሓይሽ ብናተይ ወገን እቲኦም ከምኡ ዝገብሩ ንባዕሎም ገለ ጎደሎ ኮይኖም ኣለዉ ወይ ገለ ጭንቀት ኣለዎም በሃሊት እየ። ናይ ጥዕና ኣካይዳ ኣይኮነን እዚ። ናታ ድዩ ወይ ካልኦት ኣብኡ ዝጻረፉ ኖርማል ኣካይዳ ኣይኮነን። እዚ ዝኾነ ንሪኦ ዘለና፣ ኣብ ሰባት ጠባያት፣ እሱ ንባዕሉ ስኒ ብዙሕ ነገር እዩ ብዛዕባ እቲ ሰብ ዝገልጸልካ። ካበየናይ ዝመጽእ ጽልኢ ወይ፣ ያ፣ ክስታይ እዩ እዚ ቡድ። ሕጂ ኣነ ብናተይ ወገን እንታይ እየ ክብል ዝደሊ፣ ብኻልእ ኸኣ እስከ ንርኣዮ። ትግርኛ ከምዚኤን፣ ትግርኛ ከምዚኤን ድዩ ዝበሃል ዘሎ? እስከ ብኻልእ ሸነኽ እስከ ንርኣዮ። ሓደ ትግርኛ ብቁጽሪ ዝያዳ እዮም፣ ምሽቶ ትግርኛ። ስለዚ ብስታቲስቲክ እንድሕር ርኢኻዮ፣ ብማተማቲክስ እንድሕር ርኢኻዮ፣ እቲ ዕድል ዘይጥዑይ ጓል ትግርኛ ክትረክብ ዝያዳ ይልዕል ካብ ዘይትጥዒቲ ካብ ካልእ ብሄር። ጃስት እቲ ቁጽሪ ንባዕሉ። እዚ ግን ኩላተን ትግርኛ ወይ ትግርኛ ጥራየን ዘይጥዑያት ከኣ ክትብል ኣይትኽእልን ኢኻ። እቲ ቁጽሪ ጥራይ እዩ። ከም ንኣብነት ክብለኩም ኣብ ጉግል እየ ሕጂ ፈቲሸዮ፣ ኣይፈልጥን እየ ከማን ክንደይና ካበይ ብሄር ገለ። ኣነ እዚኢታት ብዙሕ ኣይፈልጦን እየ ብሓጺሩ። ሕጂ ብዛ ዓመታት ወይ ኣብዚ ቀረባ ዓመታት ኢኻ እየ ዝፈልጦ። ትሽዓተ ብሄራት ከም ዘለዎን ይፈልጥ እየ ካብ ቀደሙ፣ ግን ክንደይ ካበይ ኣበይ ከባቢኦም ዘለዉ ኣይፈልጥን እየ። ብሓጺሩ 50 ወይ 55 እዩ ዝብል እዚ AI ወይ ጉግል፣ ገሊኡ 50 ይብል፣ ገሊኡ 55 ካብ 100። ኣሎራ ንበሎ 50 ኢና፣ 50 ካብ 100 ኢና ብትግርኛ ንበሎ። ስለዚ 50 ግዜ ዕጽፊ ዕድል ኣሎ ዘይጥዒቲ ትግርኛ ክትረክብ። ዘይጥዒቲ ካብቲ ካልእ ብሄር ከ ኣላ የላን ማለት ድዩ? ኣይማለትን እዩ። ግን እቲ ዕድል ዘይጥዒቲ ትግርኛ ክትላለይ ብ50 ካብ 100 ይልዕል። ከማን ዝያዳ ይኸውን፣ ብርከ ብብዝሒ ኸኣ ኣብ ደገ ትግርኛ እዩ ዘሎ እንድሕር ሓሲበሉ። ብብዝሒ ካልእ ብሄር ኣይኮነን ኣብ ደገ ዘሎ። ካብቲኦም ቀዳሞት ዝወጹ ኸኣ ትግርኛ እዮም መስለኒ። ሓቀይ? ስለዚ እቲ ፕሮባቢሊቲ፣ እቲ ዕድል ብስታቲስቲክ ጥራይ ስኒ ዝያዳ እዩ። ዘይጥዑያት ከምቲ ናይ ባህልና ኣዋልድ ካብ ካልእ ብሄር የለዋን ማለት ከኣ ኣይኮነን። ስለዚ ኣብኡ ጠጠው እንተነብሎ ጽቡቕ ነይሩ። It's just mathematics እዩ እዚ። ስለዚ እቲ ንዛረበሉ ስኒ እንድዒ፣ I don't know። ድማ፣ ካልእ ከኣኒ፣ እቲ ቻሌንጅ ኣብ እቲ ሕብረተሰብ ንዓይ ዝርድኣኒ ከኣ ኣብ ኣዋልድ ወይ ኣብ ደቂ ኣንስትዮ ኣብ ትግርኛ ከማን ይገድድ መስለኒ። ከምቲ ዝርድኣኒ ብባሕሪ ዝመጻ ክንደይ ኣለዋ፣ ኣብኡ ክፉእ ዘሕለፋ ክንደይ ኣለዋ፣ ቤት ማእሰርቲ ዝተኣሰራ ክንደይ ኣለዋ። እዚ ንባዕሉ ንጓል ኣንስተይቲ ክንደይ በሰላ እዩ ዝሓድገላ። ስለዚ ብዙሓት ካብዚአን ትግርኛ ከኣኒ፣ ብዘይ ቁጽሪ ልክዕ ክንፈልጦ ንኽእል እንዲና፣ ዝኾነ ትራውማ ዝሓዘን ኣሎ። ትራውማ እንድሕር ሒዝካ ከኣ እቲ ጠባይካ ኣብ ንቡር የለን፣ ተረዲኹምኒ? ስለዚ እቲ ትራውማ ንባዕሉ ኣብ ዘይከውን መገዲ ክወስደካ ይኽእል እዩ። ዘይናትካ መንፈስ ክእትወልካ ይኽእል እዩ። So፣ ስለዚ ስኒ እንድዒ ብዝተፈላለየ ሸነኽ ክንሪኦ ኣለና እምበር፣ ከምዚ ስቕ ኢልና ስለ ሓንቲ ሰበይቲ ካብ ስዑድያ ድያ ካብ whatever ከምኡ ዝተዛረበት ስኒ ኩላትካ ክንድዚ ኣቴንሽን ሂብካ ክንደይ ቪድዮ ምስራሕ ስኒ እንታይ ኣምጽኦ? ኣነ ሕጂ ንባዕሉ ቪድዮ ይሰርሕ ኣለኹ እንዶ፣ ግን ብካልእ ፐርስፔክቲቭ፣ ብካልእ ሸነኽ ከርእየኩም ይደሊ። እቲ ክስታይ ስኒ፣ እቲ ዲስካሽን ዘሎ ስኒ ኣድላይ ኣይኮነን እየ ክብለኩም ደልየ። ብኸምኡ እየ እዚኣ ዝስርሓ ዘለኹ እምበር፣ እቲ ዲስካሽን ስኒ ናንሰንስ ኮይኑ እዩ ዝስምዓኒ። ሓንቲ ውልቂ ሰብ እያ፣ ካብ ኤርትራ ትኹን እምበር፣ ናንሰንስ እንድሕር ተዛሪባ፣ ኩላትና ስኒ ክንድኡ ኣቴንሽን ክንህባ ወይ ክሳብ ክሲ ዶ፣ ክሳብ ገለ ዶ፣ ቀዳመይቲ ኸ ኣይኮነትን። ባዕሎም እቲኦም ደቂ ዓድና፣ ንትግርኛ ዝፀረፉ ውሑዳት ኣይኮኑን። ብኦኦም እዩ ከዓ ኢንፌክት ጀሚሩ። እቲ ሰብ ናትካ ክደፍረካ ከሎ ከዓ ካልእ ክደፍረካ እዩ። ግን ብሓፈሻዊ ከዓኒ ትግርኛ እዮም ፀሪፎምና ጥራይ ከማን ክብል ኣይደልን እየ። ፐርከ ኤርትራውያን ኢና ቀዳማይ፣ እቲ ቀዳማይ ደረጃ ስኒ እቲ ኤርትራውነትና ክንሰርዖ ኣለና። ኣየናይ ብሄር ምዃንና ከዓ፣ ካልእ ክስታይ እዩ ማለት እዩ። ከም ካልኣይ ደረጃ ማለት እዩ። እሱ እዩ ንዓይ ኣገዳሲ። ፐርከ እንድሕር ኩላትና ከዓ ሓደ ምዃንና ከማን ከምዚ ነቲ ሃብቲ እዩ ከማን ከምዚ ብዙሓት ብሄር ምዃንና ስኒ ዝተፈላለየ ነናትና ካልቸር ወይ ነናትና ክስታይ ምህላውና ስኒ ሃብቲ እዩ ነቲ ሃገር ይብሎ ኣነ ማለት እዩ። ተረዲኹምኒ? ስለዚ ከምዚ ጌርና ስኒ ከምዚ ክንመቃቐል የብልናን። እቲ ምምቓል ከዓ ስለሳ ካብ ካልእ ብሄር ዝኾነት ከምኡ ዝደፈረት፣ ዋ፣ እቲኦም ካልኦት ደኣ 1100 ከመይ ጌርና ንኩላቶም ብሓቂ ዓይነት ስኒ ኩሎም ከዓ ክኽሰሱ ኣለዎም ማለት እዩ። ባዕሎም እዚኦም ዩቲዩበራት ሕጂ፣ እንድሕር ሓሲብናሉ ብዛዕባ ትግርኛ ኣዋልድ ክንደይ ክፉእ የምፁ። ከምዚ ጌራ፣ ከም ሓፂር ጎና ዶ ገለ ዶ፣ ብዙሕ ነገር፣ I don't know፣ እንድዒ ክትሰምዖ ከማን እቲ ቪድዮ ከመይ ገይሩ እዩ ዝመፅኣሎም እየ ዝብል። እዚኣ ኣምፂኦም ስኒ ንመን እያ ክትሕግዝ እየ ዝብል። ፐርከ ኣነ ናተይ ቪድዮ ክሰርሕ ከለኹ እስከ እዚ ጠቃሚ ዶ ይኸውን ኢለ እየ። ይዕበይ ይንኣስ፣ ይጠቅም ዶ ይኸውን ኢለ እየ ዝሰርሖ። ወይ ምሽ ኣለኩም ካልኦት ከዓ እቲኦም ከምኡ ዝሰርሑ እንድዒ ኣነ ኣይርዳእንን እዩ። ስለምንታይ ኢኻ ብሓደ ውልቂ ሰብ ክንድዚ ሓደ ቪድዮ ክትሰርሕ ትደሊ? ንመን እዩ ክሕግዝ? ጽቡቕ ዜና እንድሕር ኮይኑ ከምዚ ናይ ቢንያም ግርማይ፣ ዝሰዓረ፣ ኦኬ፣ ካልእ ጉዳይ እዩ። እቲ ካልእ ግን፣ ናንሰንስ ቪድዮስ እዩ እየ ዝብሎ ኣነ። ይቕሬታ፣ እቲኦም ከምኡ ትሰርሑ፣ ንመን እዩ ዝሕግዝ? ብጀካ ንሓደ ሰብ ዳውን ምግባር፣ ነቲ ሰብ ናቱ ክፉእ ጎኒ ክተርኢ። ሶ መሊስካ ከዓ ሕጂ ናይዚኣ ጓል ዓፋር ባዕልኻ ትማልት ንትግርኛ ኣዋልድ ትፀርፈን ዝነበርካ፣ ፀፀኒሕኻ ከምዚ ጌራ ዶ፣ ከምዚ ጌራ ዶ፣ ቅድሚ ሕጂ ከምዚ ዶ፣ ዘይንቡር ኣምፂ ኣብ ዩቲዩብ ዶ፣ ያ፣ እስኻትኩም ባዕልኹም ተቃልዕዎ፣ ባዕልኹም ተሳፋሕዎ፣ ተባዝሕዎ፣ ሼር ትብልዎ፣ ባዕልኹም ከዓ እንጀራኹም ትበልዕሉ፣ መሊስኩም ከዓኒ ናይ ጓል ዓፋር ተምፁ። So, for what? ንመን እዩ እሞ ዝሕግዝ እዚ? Of course፣ ክስምዓካ ይኽእል እንዲ ኩሉ ግዜ። እንታይ ኣሎ ከዓ መሲልኩም? ሕጂ ንኣብነት ክልተ ፍቁራት እንድሕር ኣለዎ፣ እቲ ሓደ ካብ እንድሕር ተባኢሶም ናቶም ምሽ የዕልሉኻ ብዙሕ ክፉእ ይዛረቡ። ንኣብነት መሓዛኻ ትነግረካ፣ "እዚ ርጉም፣ እዚ ገለ፣ ገለ፣ ገለ" ኢላ ትፀርፎ ንሰብኣያ ትነግረካ። እስኻ ግን እንድሕር ንሰብኣያ ክትፀርፎ ጀሚርካ ደስ ኣይብላን እዩ። ከምኡ ከዓ ኮይኑ ይስምዓኒ እዚ። ተረዲኹምኒ? ፕርከ ሽዕኡ ግን፣ እንታይ ትበሃል? እሳ ባዕላ እንዳፀረፈቶስ ካልእ ሰብ ክፀርፈላ ግን ኣይትደልን እያ። ከምኡ ከዓ እዩ እዚ ይርድኣኒ እዩ። እሱኢታት ከማን ይርድኣኒ እዩ። ጓል ዓፋር ኢልኩም ስለ ክስታይ ዝበልኩም እያ። ሽዑ more protection ንሕዋተይ ስኒ ስኺ ኣይተንክፍየን ዓይነት እዩ። ግን ኣብ መወዳእታ ኩላትና ኣሕዋት ኢና። I mean፣ ኣብ ቅድሚ ጸዓዱ ኸኣ፣ I don't know፣ ኣይርድኡናን እዮም። ሽምና ኢና ነጥፍእ ዘለና። ነንሕድና ኣብ ክስን ፍርድን ሰሓቦ ጉተቶ እንድሕር በጺሕና ስኒ ሽምና ኢና ነኽፍእ ዘለና። ሽም እቲኣ ጓል ዓፋር ጥራይ ኣይኮንካን ተኽፍእ ዘለኻ። ፐርከስኻ ትግርኛ ዲኻ፣ ዓፋር ዲኻ፣ ቢሌን ዲኻ፣ ብዘየገድስ ሳሆ ዲኻ፣ ጸሊም ኢኻ፣ ንዕኦም ሓደ ኢኻ። ተረዲእኩምኒ? እዚኦም ሰላም ዘይፈልጡ ሰባት፣ ስትረስ ዘለዎም ሰባት፣ ባእሲ ዝፈትዉ ሰባት፣ ሰሓቦ ጉተቶ ዝፈትዉ ሰባት ኢና ንበሃል። እዚ እዩ ኸኣ ዘሰክፍ። ስለዚ እዚ ስቕ ኢልካ ምክሳስ ገለ ገለ፣ ደስ ኣይብልኒ ብሓጺሩ ክብል ይደሊ። Of course እቲ ሓደ ወዲ ሕጂ ከምኡ ምስ በለ በቲ ሓደ ወገን ይርድኣኒ እዩ፣ ንዓይ ይርድኣኒ፣ ተሰሚዕዎ ይኸውን፣ ኣሕዋተይ ከምዚ ክጽረፍ ኣይደልን እየ። ግን ሓቂ ሓሽት ዓገብ ክንብለሉ ዝነበረና ግዜስ ቀደም ሓሊፉ እዩ። ክንደይ ዓመታት ገይሩ እዩ፣ ክንደይ ከ ዘይተጸረፋ ትግርኛ። ብሓፈሻዊ ጠጦ ክብል ኣለዎ። ትግርኛ እዚኤን ዶ ገለ ዶ፣ ትግርኛ እንታይ ዘይገበራ? ክንደይ ንፉዓት ከ ኣለዋ፣ ክንደይ ከዓኒ ህይወተን ዝቃለሳ ኣለዋ፣ ዋዕሮታት ኣለዋ። ግን እቲ ቁፅሪ ከዓ ናትና ላዕሊ ስለ ዝኾነ፣ ኦፍ ኮርስ ዘይጥዑይ ክትረክብ ከዓ ዕድልካ ላዕሊ እዩ። 50 ግዜ ከምዚ ዝበልክኹም ብስታቲስቲክ 50 ዕፅፊ ዝያዳ እዩ። ሜይቢ ኣብ ወፃኢ ከማን ኢቭን ዝያዳ እዩ። በርከ ትግርኛ ይበዝሑ ብጠቕላላ ኣብ ደገ ከዓ፣ ተረዲኹምኒ? ሶ እቲኦም ገሊኦም ብሄራት ሕጂ ድሓር እዮም ክወፁ ጀሚሮም መስለኒ። ኣነ ይፈልጦኒ ልክዕ፣ በርከ ኣነ ንባዕለይ፣ እዚኦም እንታይ ሓደ መዓልቲ ራሻይዳ ፋሚሊ ተዳልየ ኣብ ላንደን ኣብ ዓዲ እንግሊዝ ብጣዕሚ ተሓጒሰ። ከምዚ ስፔሻል ኮይኑ ተረእየኒ። ዋ ራሻይዳ ኢለ፣ በርከ ራሻይዳ ሕጂ ኣብ ክስታይ ጥራይ ዝፈልጦ ነይረ ይበሃል እምበር ኣይፈልጥን እየ፣ ማለት ብኣካል ሰብ ረኺበ ኣይፈልጥን እየ። ሶ ምሻለኩም፣ ሶ ውሑድ እዩ እቲ ሰብ፣ እቲኦም ካልኦት ብሄራት ብሓፂሩ ማለት እየ። ተረዲኹምኒ? ኣብ ደገ ሕጂ ምናልባት ሕጂ ይበዝሑ እምበር እቲ ናይ ብብዝሒ ግን ትግርኛ እዩ ዘሎ ብሓፂሩ መስለኒ። ሶ እንተዘይኮነ ከዓ 50 ካብ ሚእቲ ብጠቕላላ ብሓፈሻዊ 50 ካብ ሚእቲ ከዓ ዕፅፊ ዕድል ኣሎ ዘይጥዑይ ክትረክብ። ከምኡ ግን ከዓ 50 ካብ ሚእቲ ከዓ ጥዑይ ክትረክብ ከዓ 50 ካብ ሚእቲ ዕፅፊ ኣሎ። ክንደይ ብሉፃት ሰባት ከዓ ኣለዉ፣ ክንደይ ፅቡቕ ቢዝነስ ዝገበሩ፣ ክንደይ ትምህርቲ ዝወድኡ፣ ክንደይ። ስለዚ ስኒ እቲ ኔሮ ማይንድድ ኣይንኹን፣ እቲ ኣተሓሳስባና እስከ ብሓፈሻዊ ንርኣዮ። እዚኣ ሰበይቲ ከምኡ ኢላስ ኣይበለት ስኒ እንታይ ሞ ንዓና ወላ ሓደ ንዓይ ክትንክፈና የብሉን። ተዛሪባ ተጋግያ ዓገብ ክትብላ ኢትስ ኦኬ፣ ግን እቲ ዓገብ ከዓ ካብ ብመሰረቱ ክጅመር ነይርዎ፣ ብኣ ኣይኮነን ዝጅምር በሃሊት እየ። ሶ እሳ ኣይኮነትን ጀሚራቶ፣ ናታ ግን ሕጂ ዓቢ ጉዳይ ጌርናዮ። እቲ ክሲ ክነቕርብ ከለና፣ ነንሕድና ክንካሰስ ከለና ግን ንኹላትና እዩ ዘጥቅዓና። እዚኦም ዓዲ ከዓ ይርእይዎ ኣለዉ እቲ ኣካይዳና፣ ከም ዘይጥዑያት እዮም ክቆፅሩና። You know፣ እቲ ወረቐትና ባዕልና ነባላሽዎ ኣለና። እቲ you know፣ እቲ ናትና ኢሜጅ ኣሎ ምሽ? ዝኾነ ሕብረተሰብ ነናቱ ኢሜጅ ኣለዎ። ሕጂ ቀደም ኤርትራዊ ክትብል ከለኻ ዋው ፖዚቲቭ ጥራይ ኢኻ ትሰምዕ ነርካ። ኣግሂደ ክብለኩም፣ ዋው ንዓይ ከማን ጎረቤት ኣለኒ፣ ንዓይ ከማን መሳርሕተይ ነይሩ፣ ብሩኽ እዩ ነይሩ፣ ገለ ፅቡቅ ኢኻ ትሰምዕ። ኣብዚ እዋን እዚ ግን ናይ ኤርትራዊ ብዙሕ ክፉእ ከዓ ትሰምዕ ኣለኻ። Of course, you know፣ so ሕጂ እንድሕር በዚሑ ግን እቲ 10 ግዜ ነንሕድካ ክትካሰስ ንሕና መንፋዕቲ ይመስለና። ኣነ፣ ዓይኒ ብዓይኒ ስኒ ብስኒ፣ ኣብ መወዳእታ ግን ንኹላትና እዩ ዘውድቐና ብዘየገድስ። ተረዲእኹምኒ? ኣነ ሕጂ ጭራሽ ንሰብ ዝበደለካ ኣይትክሰስ ማለት ኣይኮነን፣ ያ እዚ ማለት ኣይኮነን። ግን እንታይ ዓይነት ክሲ እዩ ክንፈልጥ ኣለና። እንታይ ዓይነት ክሲ እዩ? ንኣብነት ሕጂ ሓደ ሰብ እንድሕር ክኸፍለካ ይግብኦ ነይሩ፣ ውዕል ነይርካ ወይ ከምኡ ብቃል ድዩ ብገለ እንድሕር ዘይከፈለካ፣ ኦፍ ኮርስ ነቲ ገንዘብካ ዕላማ ናትካ እንታይ እዩ? ገንዘብካ ክኸፍለካ ክትከሶ መሰልካ እዩ። በቃ እዚ ካልእ ጉዳይ እዩ። ተረዲእኹምኒ? በቃ ወዲ ዓደይ ስለ ዝኾነስ ክምሕሮ እየ ዘይኮነስ፣ ኖ ኖ፣ እቲ ዝተባሃልኩሞ ክኸፍሎ ኣለዎ ወይ እቲ ውዕል ከውዕሎ ኣለዎ። ሓራይ እዚ ካልእ ጉዳይ እዩ። እዚ ኢላ ግን ኣብ ሶሻል ሜድያ ገለ ድማ ብጀካ ድኻም ከዓ ወላ ሓደ፣ ኣብ ስዑድያ ኮይናስኒ ወረቐታ ክባላሸዊ፣ ሜይቢ ክትጥረዝ እያ፣ ሜይቢ ህይወታ ክነባላሽወላ ኢና። ካልኦት ከ ኣብዚ ከምኡ እንድሕር ከሲስናዮም፣ ከምዚ ሕጂ ብዚ ቀረባ ግዜ ዝሰማዕናዮ ናይ ዝሓውና ኣብ ፈረንሳ ተኸሲሱ ፅቡቕ የለን ገለ፣ እንታይ እሞ ትኸስብ? ነቲ ሰብ እንድሕር ህይወቱ ኣባላሽኻ ኣሎ፣ ንዓኻ ከማን ፅቡቕ ኣይሓድገልካን እቲ ከሳሲ። ብርኪ ኣብዚ ዓድና ኢና ዘለና። እቲኣ ሓንቲ ንርስዓ ዘለና፣ ኣብ ዓድና ከምኡ እንድሕር ጌርና፣ ኣብኡ ከማን እንታይ ኣሎ፣ ኣብ ዓድና የተዓረቑኻ፣ እቲኦም ዓዲ ድዮም ወይ እቲኦም እንታይ እዮም ዝበሃሉ፣ እቲኦም ኣብቲ ሕብረተሰብ ዓበይቲ ሰባት እያ፣ የተዓረቑኻ። ኣብዚ ግን ኣብ ሕጊ ከይድካ ክትካሰስ ሕፍረት እዩ ኣሕዋተይ፣ ሕፍረት ድማ ብዘይጠቅም ኢላ ኢሎም፣ ተፀሪፈ፣ ደቀይ ተፀሪፎም ገለ ኣነ ኣይድግፎን እየ ብሓፂሩ። ብርከ ንምሸቱ ንኩላትና እዩ ናትና ስእሊ ኣብቲ ዘለናዮ ዓዲ ወይ ኣብ ወፃኢ ስለ ዘለና ኣብ ስደት የባላሽዎ ጥራይ እዩ። ኩላትና ኢና ክንከስር፣ እቲ ዝኽሰስ ዘሎ ጥራይ ኣይኸስርን እዩ። ብሕልፊ ኣብዚ እዋን እዚ ብዘይ ብኡ ጸሊኦምና ኣለዉ። ነንሕድና ከዓ ከምዚ ተባሊዕና ክንመጽእ ከለና ንዕኦም ስቕ ኢልካ ስራሕ ጥራይ ኢኻ ትውስኸሎም ዘለኻ፣ ድማ ናንሰንስ ስራሕ። ተረዲኹምኒ? ወላ ሓደ መትሓዚ ዘይብሉ። ተረዲኹምኒ? ኤንድ ሓደ ክንርስዕ ዘይብልና ኣብቲ ቪድዮታተይ ኢለዮ እየ። ሶቪዞ ብዘይ ብእኡ እዚ ንሕና ከይተወዳዳእና ከለና ብዘይ ብእኡ እቲ AI ብሕጂ ኣብ ቀረባ ግዜ ኣብ ቀረባ ዓመታት ኣፍና ከም ዝዕበስ ክገብሩ እዮም። እንታይ ኮመንት ጌርካ፣ እንታይ ጸሪፍካ፣ ኩሉ ክመልእዎ። ስለዚ ኣነ እንታይ ክብለኩም ዝደሊ ኣሕዋተይ፣ ነንሕድና ስቕ ኢልና ኣይንባላዕ። እዚኣ እንድዒ፣ I don't know፣ ኣነ ይስምዓኒ፣ ተረዲኹምኒ፣ ይስምዓኒ። እቲ ሰብናስ እኹል ሽግር ከሎ ስለምንታይ ኢና ሽግር መፍትሒ ዘይንገብር? ስለምንታይ ኢና ዘቀራርበና ዘይንገብር? ስለምንታይ ኢና እቲ ዘሎ ሽግር ከ ዘይንፈትሖ? ኣብ ክንዲ ጠበቓታት ንኸፍል፣ ኣነ 1000 ቅርሺ ክኸፍል እየ፣ ነዚ ሰብ ዳውን ክንገብሮ ኣለና፣ ኣነ ክንድዚ ክውፊ እየ፣ እቲ ገንዘብ ንኻልእ ኣወፍዮ። ክንደይ ዝተጸገመ ሰብ ኣሎ። ብርከ እቲኦም ሰባት ከኣ ብዓቢኡ ዝጻረፉ ብዙሕ ግዜ ከኣ ኩሎም ዘይኮኑ፣ እዚኣ ጓል ስዑድያ እኳ ኣይትፍለጥን እያ ነይራ፣ እዚኣ ጓል ዓፋር፣ ግን ካልኦት፣ እቲኦም ካልኦት ፍሉጣት፣ እሳቶም ንባዕሎም ከኣ ባዕልና ኢና ነዕብዮም ዘለና። እንድሕር ዘይተኣረሙ ፎሎው ኣይንበሎም፣ ቪድዮ ናቶም ኣይንኽፈቶ፣ ላይፍ ናቶም ኣይንኸዶ። ባዕልና ኢና ነዕብዮ ዘለና፣ ባዕልና ኢና ንምግቦም ዘለና። ስለዚ እቲ ጸርፊ ከኣ እዩ ዝሽየጥ። እቲ ጸርፊ፣ እቲ ዘይከወነ እንድሕር ሰሪሕኻ ከኣ ካብቲ ሕብረተሰብና ትዓቢ። እሱ እኳ እዩ ከኣ ዘይርድኣኒ ንዓይ። በቲ ሓደ ወገን፣ እዚ ኩሉ ዓመታት ዓገብ ዓገብ ይብሉ፣ በቲ ሓደ ወገን ግን መሊሶም ከኣኒ የዕብይዎም ነቲኦም ሰባት። ተረዲኹምኒ? ባዕሎም እቲ ዓገብ ዝብልዎ ዘለዉ ቪድዮ ሼር ይብልዎ። ሶ ስለዚ ፕሊዝ፣ I don't know እንድዒ ከመይ ክነግረኩም፣ እዚኣ ሕጂ ሃንደበት እየ ሰሪሓ እዚኣ ቪድዮ። ጃስት እቲ ዝስምዓኒ ክነግረኩም ደልየ ጥራይ። ጃስት ንሕብረተሰብና ጽቡቕ ኣይኮነን፣ ንወረቐትና ጽቡቕ ኣይኮነን። ሕጂ ንዓኻስ እንታይ ይዓብሰልካ? እዚኣ ኣደ ቆለውዕ ከሲስካያ ስለ ሃለውለው ዝበለት፣ ደቃ ኸኣ ምስ ጸዓዱ ክዓብዩ እንድሕር ኮይኖም፣ ሰኽታማት እንድሕር ኮይኖም፣ ብሰንኪ ክሲ ንዕኦም ክትኣልዮም እንድሕር ዘይከኣለት ወይ ወትኤቨር፣ ምሽ ኣለኩም፣ እንታይ እዩ ዝዓብሰልና? ዝያዳ ከማን እቲአን ዝበኣሳ ዘለዋ ክነተዓርቐን ኣለና፣ ኣብ መንጎና ኸኣ ክንውድኦ ኣለና። እንታይ ኣምጽኦ ጠበቓታት ኣብኡ ክንቅልብ? እንታይ ኣምጽኦ ጠበቓታት ክንቅልብ? ተረዲኹምኒ? ከማን ቀሊል ኣይኮነን። ከም እቲ ክሲ ኸኣ ኣገባብ ኣሎ። ሕጂ ብሓንሳብ ኮይንና ክንከሶም ኢና ገለ። ያ፣ እንድዒ ኣነ ብዙሕ ኣገባብ ኣለዎ ኩሉ። ንምንታይ ኢልካ ኢኻ ትኸሳ ዘለኻ? ድሕሪ ሕጂ ከምኡ ከይትብል ወይ ዳውን ክትገብራ፣ ህይወታ ክትድምስሳ? እንታይ እዩ እቲ ዕላማ ናይቲ ክሲ? ድሕሪኡ ኸኒ ከምኣ ኣይመጻን ማለት ድዩ? ብመሰረቱ ንሕና ክንቅየር ኣለና። እቲ ሕብረተሰብ እዩ ዝጋገይ ዘሎ እምበር፣ ሓደ ክልተ ሰብ ዝተጋገየ ክትእርም ደድሕሪኡ፣ እሳ እንድሕር ጠጠው ኣቢላቶ፣ ካልኦት ከኣ ክመጻ እየን። ፍሉጥ እዩ እዚ። ስለዚ እቲ ትርጉም ትስኢነሉ፣ ኣነ ስኢነሉ እቲ ትርጉም፣ እንታይ ክኸውን ኣለዎ ብዝያዳ? እቲ ሕብረተሰብ ክቕየር ኣለዎ። እቲ ሕብረተሰብ ናበይ ይኸይድ ኣሎ? እቲ ፕሮግራም ኣብ ሶሻል ሚድያ ዘሎ ብዝያዳ ነቲ ሕብረተሰብ ሓጋዚ እንተጌርናዮ ጽቡቕ ነይሩ። ነቲ መንእሰይ ዘዘናግዖ፣ ነቲ መንእሰይ ሓንጎሉ ዝኸፍተሉ፣ ዓለም ናበይ ትኸይድ ኣላ፣ ንሕና ናበይ ተሪፍና ኣለና፣ ኣብኡ ሙሉእ መዓልቲ ክንደይ ሰዓታት ናንሰንስ ነጥፍእ ኣለና። I don't know፣ እቲ ሕብረተሰብ እዩ ዝጋገይ ዘሎ። እቲኣ ትኸስስ ዘላኸ ቅድሚ ሕጂ ኸ እሳኸ ኣይተጋገየትን? ኩላትና ነናትና ጌጋ ኣለና፣ by the way። እስኻ ስኒ ከምኡ ኢልካ ክትከስስ ከለኻ ቅድሚ ሕጂ ተጋግኻን? ከምኡ ኸኣ ክንጥንቀቕ ኣለና። ከምዚ ነንሕድና ክንባላዕ እንድሕር ጀሚርና፣ እቲ ካልእ ሰብ ከኣ ካልእ ገለ ንዓኻ ክረኽበልካ እዩ። ሽዑ ተተሓሒዝካ ክትለኻኸም ኢኻ ማለት እዩ። ተረዲኹምኒ? ሽዑ ክልተ ኣንስቲ፣ ክልተ ኣዴታት ምናልባት ደቀን ከዕብያ ኣይክእላን ይኾና። ብርከ ክሲ ብዚ ዓዲ ቀሊል ኣይኮነን። ጠቕ እዮም ዘብሉኻ ብወረቐት። ደብዳቤ መመሊሱ እዩ ዝመጻካ። ተዓጽዩ ኣይዕጸውን እዩ። ሽምካ ከም ከሳስን ከም ዝተኸሰስካን ኣብ ዝኾነ ክህሉ ከማን ደስ ኣይብልን እዩ ብሓጺሩ። ብሕልፊ ናይቲ ዓዲ ወረቐት እንድሕር ዘይሓዝካ፣ 10 ግዜ እንዳ ፖሊስ ኬድካ፣ እስኻ በደለኛ ኣይትኹን ኣብቲኣ ግዜ እምበር፣ ደስ ኣይብልን እዩ። በቃ 10 ግዜ ሽም ካብ ኩሉ ክምዝገብ። ኤንዳን መሰል ኣሎ እንዶ፣ ግን ክንርስዖ ዘይብልና ኩሉ እሳቶም ከም ሚዛን እዮም ዝወስድዎ። እንድሕር ብበዚሑ ነንሕድና ድሮ ከ ኣሎ እንዶ ኣብ መንጎ ሰብኣይን ሰበይትን መዓት ክስሎ ገለ፣ ክንደይ ኣሎ ኣብ ሓበሻና ንሰምዖ። በርኪ ንሕና ከዓ ቀለልቲ ሰባት ኣይኮናን፣ ክንትንከፍ ኣይንደልን ኢና። ግን ንምሸቱ፣ ነቲ ሕብረተሰብ፣ ነቲ ሽም ኤርትራዊ ኢና ነባላሽው ዘለና። እዚኣ ክትርድኣና ኣለዋ። ጠጠው ነብሎ፣ ዝኾነ ዘየድሊ ክሲ ድማ ወይ ነንሕድና ሽማግለታት ጌርና ዲና ነቲ ሰብ ንቕፅዓዮ ብገንዘብ ድዩ ብገለ፣ እስኻ ክንድዚ ክትከፍል ኣለካ ድዩ፣ ድኻታት ክትህብ ኣለካ ድዩ፣ ምሽ ኣለኩም፣ I don't know፣ ገለ ሲስተም ንፍጠር በዓልና እምበር ኣብዚ ዓድኻ ኮንካ ከምዚ ነንሕድካ ክትወዳዳእ ስኒ ካልእ ሽግር ከም ዘይብልካ መዓት ሽግር ኮለካ፣ መዓት ሽግር እዩ ዘለና። ፋይናንሽሊ ድዩ፣ ክንደይ ሰብ ኣብ ስደት ኣሎ፣ ኣብ ዘይፈልጦ ዝኣተወሎ ከም በዓል ሊብያ ድዩ ገለ ድዩ፣ ክንደይ ሰብ ኣብ ሽግር ኣሎ። ነቲ ጠበቓ ትህቦ ንዕኦም ክትሰደሎም ምስ ሓሸካ ወይ ኣብ ካልእ ወይ ካልኦት ጽጉማት ወይ ናብ ኤርትራ ኸማን ጽጉማት ዘለዉ ቀጣ ናብ ኤርትራ ንዘመድካ ትብሎም እዚኣ ሽሕ ኣላትኒ እሞ ነዚ ፍርዲ፣ ክሲ ሓሲበያ ነይረ፣ ግን ድሓን ነዚኦም ድኻታት ትኹን እንተትብል እዚ እዩ በል ኣምላኽ ዝፈቱ። በርከ ኢሉ ኣይበለ ቃል ስኒ እንታይ እሞኒ፣ እንታይ ይፈትሓልካ? ማለት ሕጂ ንኣብነት ኣብዚ ኮመንት ከማን ንዓይ ዝኾነ ዘይከውን ይጽሕፉለይ ምሽ? እንታይ እሞ በብሓደ ደ ክኸሶም ዘለኒ ነዚኦም ስለ ዝተንከፉኒ? ኣድላይ ትብልዎ እዚ? እንድዒ መሕፈሪ እዩ፣ መሕፈሪ እዩ። I don't know፣ እንድዒ ኢሞሽናል ኮይነ ይዛረበኩም ኣለኹ፣ ግን እስከ እንታይ ትብሉ ንስኻትኩም ኣብዚ? ብጣዕሚ፣ ብጣዕሚ የሕዝን እዚ ዘለናዮ ግዜ። ነቲ መንእሰይ ከዓ፣ ኣብ ክንዲ ጽቡቕ ንምግቦ በቲ ላይፍ ብመስሓቅ ድዩ፣ መሃሪ ድዩ፣ ዝኾነ ዕላል ድዩ ገለ፣ ስለምንታይ ኢና ክሳብ ከምዚ ነቲ ሰብ ክንውንኖ ንደሊ? ስለምንታይ ኢና ነናትና ዘይንገብር? እቲ ሰብ እንድሕር ልክዕ ዘይገበረ ከዓ፣ ኦኬ፣ ሸለል ትብሎ። ከምዚ ግን ናይ ቆለውዕ ስራሕ ኢና ንሰርሕ ዘለና። ሶሪ፣ የሕዋተይ፣ ኣነ ካባኹም ፈሊጠ ኣይኮንኩን፣ ግን ይስምዓካ፣ ተረዲእኩምኒ? እንታይ ኢና ንዛረብ ዘለና? እንታይ ኢና ንገብር ዘለና? ከማን ነቲ ሕብረተሰብ ከምዚ ብክስን ብገለን ኣይትእርሞን ኢኻ። ብዝያዳ ፖዚቲቭ እንድሕር ክጽበየካ ደሊኻ፣ ፖዚቲቭ ነገር እስኻ ክትገብር ኣለካ። ሞር ፖዚቲቭ ነገር፣ ፖዚቲቭ ከዓኒ ብትምህርቲ ድዩ፣ ብጸወታ ድዩ፣ ዝኾነ ኤንተርቴይንመንት፣ ኮሜድያንት ኮንካ ዲኻ፣ ዝኾነ ነገር ስኒ ዕላል ጽቡቕ ድዩ፣ ወይ ሰብ ሽግር ዘለዎ፣ እስከ ኣነ ከማኽረካ፣ እስከ ሎም ምሸት ከምዚ ኣርእስቲ ኣላትና፣ እስከ ሰብ እዚ የጨንቆ ኣሎ ዶ፣ ኣነ ከምዝን ከምዝን ፈቲሐዮ፣ ንዓኹም ከዓ ክሕግዘኩም ይደሊ እየ ኢልካ ከምኡ ክትገብር ኣለካ እምበር፣ እዚ ስቕ ኢልካ 10 ግዜ ሽም ናይ ሰብ እንዳለዓልካ፣ እቲ ሰብ ከዓ ኣብኡ ጭንቀት ክሓምም፣ ወረቐት ንወረቐት ክኸውን። ኣነ ንማንም ክስታይ ኣይኮንኩን፣ ማለት ኣብ ወላ ሓደ ጎኒ የለኹን፣ ግን ይሕዝነካ፣ ምሻለኩም ይሕዝነካ። ነዚ ኢልና ዲና ተሰዲድና? እንድዒ፣ I don't know፣ እንታይ እዩ ንዓይ ይገርመኒ። ኣብቲ ላይፍ ዝሪኦ ክኣቱ ክዛረብ ደስ ምስ በለኒ፣ ግን ኣየዛረቡኻን እዮም። በርከስኻ ምስቲ ናቶም እንድሕር ዘይከትካ ኣብኣ ከለዉ እዮም ልኩት ዘብሉኻ። ቅድሚ ሕጂ ክንደይ ሻብ ኣጓኒፉኒ ኣሎ። እቲኦም ሰባት ከምኡ ዋዒ ድዩ እንታይ እዩ ከምኡ ዝገብሮም? ቶታሊ እሳቶም ኣብኡ ኮይኖም ግን ነዚ ሕብረተሰብ ናብ ጽቡቕ ከብጽሕዎ ኣይክእሉን እዮም ብሓይሊ። ዝያዳ ብሜላ ኢኻ ንዝኾነ ነገር ትቕይሮ። ሜላ ከዓኒ ፖዚቲቭ ነገር ክትሰርሕ ኣለካ፣ መታን ፖዚቲቭ ውጽኢት ክትረክብ። ክሲ ንክሲ እንድሕር ኮይና ግን ዝገደደ እዩ ዝመጽእ። ቅድሚ ሕጂ ጸርፊ ጥራይ ነይሩ፣ ሕጂ ከዓ ሓዳሽ መጽያ ዘላ ክሲ ኮይና ኣላ። ጽባሕ ንግሆ ኸ እንታይ ክኸውን እዩ? ዓለም ከ ናበይ ትኸይድ ኣላ? ተረዲኹምኒ? ከምዚ ዝበልኩኹም ከዓ ንሓጺር ግዜና እምበር ከም ድላይና ኣብ ኢንተርነት ንዛረብ ዘለና፣ ገና ኣብዚ ቀረባ ግዜ መኣስ ክንብሎ ንኽእል ኢና፣ AI ባዕላ ኣይተፍቅደልካን እያ ከምኡ ክትብል። ተረዲኹምኒ? And also ሓደ ክትርስዑ ዘይብልኩም ከዓ እዚ ሶሻል ሚድያ ኤክስትራ ንኸምኡ ዝተፈጸመ እዩ፣ ዝተፈጠረ እዩ። ነቲ ሰብ ካብቲ ናቱ ህይወት፣ ካብቲ ናቱ ኣተኪሩ ከስተብዕል ኣይደልይዎን እዮም። ሓደ ናይቲ ማትሪክስ መሳርሒ እዩ እዚ ሶሻል ሚድያ ክንፈልጥ ዘለና። ከም በዓል ቲክቶክ ብሕልፊ ነቲ ሰብ ነንሕድሕዱ ከናውፅዎ እዮም ዝደልዩ። ሓደ ካብቲ መሳርሒ ናይዚኣ ዓለም ከም ድላዮም ክለዋውጥዋ ዝደለዩ እዮም። እስኻ ቢዚ እንድሕር ኮንካ ብዘይ ናንሰንስ ክስን ገለን፣ ያ፣ ብዘየድሊ ክሲ ነንሕድካ እንድሕር ትባላዕ ኮንካ፣ እሳቶም ድላዮም ክሰርሑ ይኽእሉ እዮም ማለት እዩ። ተረዲኹምኒ? ስለዚ ልክዕ በቲ ሶም እቲ ዲዛይን ናይ ቲክቶክ ንኸምኡ እዩ ተሰሪሑ። እቲ ዲዛይን እሳቶም በሊሕ ሓንጎሎም ዝሰርሕዎ ንዓና ከዳናግሩ ኢሎም፣ ልክዕ ከዓ ጽቡቅ ገይሩ ኣባና ይሰርሕ ኣሎ። ልክዕ ብሕልፊ ኣባና ሓበሻ፣ ኣብ ካልእ ሕብረተሰብ ከማን ይህልው እዩ፣ ግን I don't know ከምዚ ናትና ድዩ። ኣባና ስፔሻሊ ከምኡ እዩ፣ ጽቡቅ ይሰርሕ ኣሎ። ልክዕ በቲ ፕሮግራም ዝገበርዎ ንቲክቶክ፣ ልክዕ ኣብ ክንዲ ኣብቲ ጽቡቅ ኣተኪርና ህይወትና ንቕይር፣ ከሎ ገና ከዓ ንቀራረብ፣ ንዝመጽእ ዘሎ ቅያራት ኣብ ዓለም ዝፍጸም ዘሎ፣ ከምቲ ኣብቲ ቪድዮታት እዚ ኣሎ፣ እዚ ሓሲቦም ኣለዉ፣ እዚ ተመዲቡ ኣሎ ዝብለኩም፣ ኣብ ክንዲ ብኡ ንትኩር ወይ ካልኦት ከማን ኣሕዋትና ዝብሉ ዘለዉ፣ ኣብ ጥዕናና ድዩ፣ ኣብ ፋይናንስ ድዩ፣ ኣብ ትምህርትና ድዩ፣ ኣብ ዕላማና ድዩ ነውዕሎ ግዜና፣ በቃ መሳርሒ መጻወቲ ናይ ቲክቶክ ኮይና ኩላትና ማለት እዩ። ተረዲኹምኒ? ስለዚ ንሕና ንሰብ ክንከስስ ከለና ናይቲ ሰብ ጥራይ ኣይኮና ነውድቕ ዘለና፣ ምስኡ ኢና ንወድቕ ዘለና። ስለምንታይ? እቲ ኤነርጂ ንኻልእ ክንጥቀመሉ ዝግብኣና ንዘይከውን ንጥቀመሉ ኣለና። ካልእ ዕላማ ክንፈጥር ዝግብኣና ናቶም፣ እቲ እሳቶም ዝለኣኹና፣ ከምቲ እሳቶም ዝደለዩና ከምኡ ንኸውን ኣለና። ቻይና ረኣይዋ እንታይ ትገብር ኣላ። ቻይና ሕጂ ከምዚ ዓይነት ቲክቶክ የብላን። ቻይና ናይ ትምህርትን ናይ ኤዱኬሽን ናይ AI ጥራይ እዩ። ብንእሽቶኦም AI ይመሃሩ ኣለዉ ቆለውዕ። ኪንደርጋርተን ከለዉ፣ እዚ ትምህርቲ ኤሌመንተሪ ስኩል ከለዉ ናይ ኮምፒውተር ይመሃሩ ኣለዉ። ንሕና ኸ ኣበይ ንውዕል ኣለና? ተረዲኹምኒ? ስለዚ ንሕና ኸማን ናትና ክንገብር ይሕሸና ክብለኩም ይደሊ። ነንሕድና ከምዚ ጌርና ተባሊዕናስኒ መሕፈር እዩ። ኦፍ ኮርስ እቲኦም ሰባት ብስምዒት ከምኡ ዝገብሩ ዘለዉ፣ ኣነ ሕጂ ኣይፈርድን እየ ዘለኹ ንኹላትኩም እያ፣ ግን ነቲ ሕብረተሰብ ጠቓሚ ኣይኮነን። ከምኡ ኮይኑ ይርድኣኒ። ድማ ኸዓ ነቲ ንዓኻ ንባዕሉ ኸዓ ጠቓሚ ኣይኮነን። መስሓቂ ጸዓዲ ክንከውን ኢና። መባላሸዊ ናትና ስእሊ፣ ናይ ሓበሻ ስእሊ ንኸውን ኣለና። ብርከ ኣብ መወዳእታ እስኻ ጥራይ ኣይኮን፣ ንዓኻ ነቲ ዝተኸሰሰ ሰብ ጥራይ ኣይኮን ዝንዕቕዎ፣ ኩላትና ኢና ንነዓቕ ዘለና ከም ሕብረተሰብ። ኣብ መንጎኻ ፍቕሪ እንድሕር ኣሎ፣ ነቕ ዘይብል ሓድነት እንድሕር ኣሎ፣ ዝደለኻዮ ክትበጽሕ ትኽእል ኣሕዋተይ። ኣብ መንጎኻ ግን ከምዚ ምፍሕፋሕ እንድሕር ኣሎ፣ ናብ ወላ ሓደ ክንበጽሕ ኣይንኽእልን ኢና። ጽልኢ ጥራይ ኢና ክነሕድር። እቲ ኤነርጂ ኣብ ዘይከውን ኢና ነጥፍኦ ዘለና። ኣይጋገያ ማለት ኣይኮን። እዚአን ከምኡ ዝገብራ፣ እቲ ክሲ ይግበአን እዩ፣ ይግበአን እዩ። ግን ኣየዋፅኣናን እዩ ብዘይ ዓድና። ኣኪደ ክብለኩም፣ ኣነ ይድግፎን እየ ብሓፂሩ። እስኻትኩም እንታይ ትብሉ? ካብዚ ሓሳባተይ እስከ ቁሩብ ምሳይ ትሰማምዑ ዶ ኣለኹም? ቁሩብ እንታይ ትብልዎ? ብርከ ዓይኒ ብዓይኒ ስኒ ብስኒ ኮነትን ዓለምን ብሜላ እዩ ኩሉ። ተረዲኹምኒ? ኩሉ ግዜ ኣብ ናተይ ቪድዮ እንድሕር ካብ መጀመርያ ቅድሚ 3 ዓመት ድየ ገለ ዝጀመርኩ እዚ እንታይ እየ ዝብለኩም? ካብ መጀመርያ ክሲ ክተቕርብ ከለኻ እንታይ እዩ ዕላማኻ? እቲ ዕላማኻ በዚኣ ጉዳይ እዚኣ ኸዓ ጸሪፋ ወይ ጸሪፋትና ወይ ጸሪፋትለይ ደቀይ ገለ ኢልካ ክትከስስ ከለኻ ግን ወላ ሓደ እንታይ ኢኻ ሞ ክትረክብ ብጀካ ስትረስ? መብዛሕትኡ ግዜ እቲ ሰብ ዝኽሰስ ሰቢዞ ካሕሳ ገለ ክኸፍለካ ኣይክእልን እዩ። ኣብ ጀርመን ብሕልፊ ከዓ እቲ ሕግታት ኣብ ከምኡታት ቀሊል ኣይኮነን። ንምንታይ ኢኻ ካሕሳ ደሊኻ? ቀሊል ኣይኮነን። So እንታይ ኢኻ እሞ ወላ ሓደ ትኸስብኒ ኢኻ ብጀካ ሄደክ ግዜኻ፣ እቲ ግዜ ንዓኣ ዳውን ክትገብራ፣ እቲኣ ዝበደለትካ ናብ ደቅኻ እንተተጥፍኦ፣ ናብ ነብስኻ እንተተጥፍኦ፣ ግዜን ገንዘብን ኣብ ነብስኻ እንተተጥፍኦ ወይ ንጽጉማት እንተትሕግዘሉ ዝያዳ ስማርት እዩ። በርከ ሰብ ተዛሪቡ ወላ ሓደ። And also እንታይ ዝበሃል ኣሎ፣ እቲ ደረጃ ናይቲ ሰብ እዩ ዝነግረካ። እቲ ሰብ ከምኡ እንድሕር ጠሪፍካስ ደረጃ ናቱ እዩ ዝገልጸልካ። You know? So ንሕና ግን ነቲ ሰብ መሊስና ፌምስ ንገብሮ ኣለና፣ መሊስና ነዕብዮ ኣለና። ጸሪፉ ኢልካ ዲኻ፣ ገለ ኢልካ ዲኻ፣ ነናትና ዘይንገብር፣ ነናትና እንድሕር ጌርና ከዓ እኳ ግዜ የብልናን ናይ ካልእ ክንርኢ። ነናትና እስከ ንፈትን፣ ነናትና እንተ ተራኺብና ከዓ ንጽቡቕ ኢልና ጥራይ፣ ንፖዚቲቭ ነገር ጥራይ እስከ ንጻዓር። እዚኣ እንድዒ፣ I don't know፣ ነዊሑ፣ ሶሪ። እቲኦም ዩቲዩበራት ከዓ ከምኡ፣ እቲ ዝጠቓሚ ነቲ ሕብረተሰብ ጥራይ ኣምፁ። መሊስኩም ኣብ ቲክቶክ፣ ድሮ ንሰብ ኣጸሊሉ ዘሎ መሊስኩም ኣብዚ ኣይትለጥፍዎ። ንመን እሞ ክሕግዝ? እንታይ እሞ፣ you know፣ ድማ እቲ ሰብ ከዓ ነፃ ንሕደጎ፣ ኣይንፍረዶ ነቲ ሰብ። ነቲ ሰብ ከዓ ቀልጢፍና ፈረድቲ ንኹን። እንድሕር ገዛ ከፊትካ ከዓ፣ እዚኣ ከዓ መወዳእታ፣ ክልቲኡ ገጽ ክትሰምዖ ኣለካ። ሕጂ ንኣብነት እስኻ፣ ኖ፣ ኖ፣ እዚኣ ክትክሰስ ኣለዋ፣ እዚኣ ክትክሰስ ኣለዋ እንድሕር ትብል ኮንካ፣ ናይቲኦም ኖ፣ ኖ፣ ጌጋ እዩ፣ ኣይንክሰስ፣ እስከ ብኻልእ ኣረኣእያ ንርኣዮ ዝብለካ ከዓ ክትሰምዕ ኣለካ። እዚ ናትና ዲስካሽን ግን በቃ my way or the highway። ምስኦም እንድሕር ዘይኮንካ ኣይዛረቡኻን እዮም ከማን። ኣብኣ ከለዉ እዮም ልኩት ዘብሉኻ። ስለዚ እዚ ስኒ ብሬንዋሽድ እዩ፣ ዲክታቶርሺፕ እዩ ከማን። እቲ ቲክቶክ ላይቭ ኩሉ ብሓይሊ፣ በቃ ብሓይሊ ምሳይ ጥራይ ኩኑ። ስለዚ ኣነ፣ I don't know፣ እቲኦም ክትዕርዩ ዝደለኹም ንሕብረተሰብ ጽቡቕ ማለትኩም እንድዩ ይፈልጥ እየ። ግዜኹምን ኩሉ ኤነርጂ ናትኩም ተጥፍኡ ኣለኹም። ዳውን ክገብሮ ይደለኹ ናብዚ ኸማን። ግን እንድዒ ጌጋ ኮይኑ ይስምዓኒ። ጽቡቕ ክንረክብ፣ ጽቡቕ ንስራሕ። ብኽስን ፍርድን ሰሓቦን ጉተቶን ናብ ወላ ሓደ ንበጽሕ ዲና። መስሓቒ ጸዓዱ ኢና ንኸውን። በቃ ክጸልኡና እዮም። ሶቪዞ ጸሊኦምና ኣለዉ ብሕጂ ኸማን። መሊስና ከዓ ከምዚ እንድሕር ኣብዚሕናዮ፣ በቃ ናይ ስትሬስ ኮሚኒቲ ክብሉና እዮም። እንታይ የሕጉሰካ ንዓኻ? ከምዚ ናይ ኤርትራውያን ሕጂ ክትርኢ ከለኻ ክስሕቁ፣ ክጻወቱ፣ ክዕወቱ ብስርሖም ብኩሉ ክትርኢ ዶኒ ወይ ክበኣሱ? እንታይ የሕጉሰካ ንዓኻ? ኣበየናይ፣ where do you feel comfortable? ኣይናይ እዩ ደስ ዝብለካ? እቲ ጸጽቡቕ እዩ ደስ ዝብለካ ምሽ? ስለዚ ጸጽቡቕ እንድሕር ኣርኢና ናብ ደገ ከዓን ኢና ክንኮርዕ ንኽእል እምበር ክስን ፍርድን እንድሕር በጺሕና ንዓና ኸማን ከም ሶሳይቲ፣ ከም ሓደ ኮሚኒቲ ሕፍረት እዩ፣ በቃ ሕፍረት እዩ። እቲኦም ጸዓዱ ኸዓ ብዝያዳ እንድሕር ሰጥ ኢልና ከም ሓደ ኮሚኒቲ ግጥም ኢልና ጥራይ እዮም ዘኽብሩና በሉ። ክልቴና ክንሓስር ኢና። እቲ ኸሳስን እቲ ዝኽሰስ ዘሎን ኩላትካ ኢኻ፣ እቲ ሕብረተሰብ ኢኻ ትሓስር። እንድሕር ከምዚ ጽቡቕ ሓድነት ዘለና ሕብረተሰብ እንድሕር ኮይንና ግን በቃ የድንቑና እዮም፣ ይቐንኡሉ እዮም ከማን። በርከሳቶም ብዙሕ ግዜ ኢንዲቪድዋል ሶሳይቲ ስለ ዝኾኑ፣ ከምዚ ኮሚኒቲ ስለ ዘይብሎም፣ ኩላትካ በበይንኻ ስለ ቃልሲ ዝኾነ ኣብ ኤውሮጳ፣ ከምኡ እንድሕር ሪኦም፣ ነዚኦም ዓረብ ድዮም፣ ነዚኦም ካልኦት ብሄራት፣ ነዚኦም ዓድታት ብጣዕሚ እዮም ዘድንቕዎም። ዋው፣ ኣባኹም ከምዚኡ፣ ከምዚ ናትና ኸማን ከምኡ እዩ ዝመስሎም ክሳብ ሕጂ። ከምዚ እንድሕር በዚሑ ግን፣ I don't know፣ ሕፍረት እዩ በቃ፣ በጃኹም እስከ ጠጠው ነብሎ። ክንርስዕ ኸዓ የብልናን። ብዙሕ ካብቲ ሕብረተሰብና ትራውማ ኣለዎ። እዚ ዝብሎን ዝዛረቦን ካብ ልቡ ይኮነን ብዙሕ ግዜ። ስቕ ኢልካ ተባሂሉ ኢሉ ድዩ ወይ ቦጭ ይብሎ፣ ምሽ ኣለኩም እቲ ባህሊ፣ ምስቲ ባህሊ ገለ ዘይከይድ ይሰርሕ ማለት እዩ። ስለምንታይ? እቲ ትራውማ ንባዕሉ ዓቢ ተራ ይጻወት እዩ። ከመይ እያ ጓል ኣንስተይቲ ጠባያ፣ እቲ ኣወዳት ከምኡ፣ እቲ ጭንቀት ብውሽጦም ዘሎ፣ ሕርቕርቆት ብውሽጦም ዘሎ፣ እዚ ዓዲ ከም ዝሓሰብዋ ዘይጸንሓቶም። እንታይ ትፈልጥ? መብዛሕትኡ እቲ ሰብ ኣብ ሶሻል ሜድያ ልክዕ ከምቲ ኩላትና ነናትና ስትሬስ ኣለና። እቲ ስትሬስ ናቱ ኸዓ ኣብ ሶሻል ሜድያ እዩ ዘውፅኦ። በቲ ናቱ ውሽጡ ዘሎ ሕርቕርቆት ወይ ጸገም ዘለዎ ክዛረብ ኣይደልን እዩ። ስለዚ ብኻልእ ቬንቲል ይደሊ ማለት እዩ። ቬንቲል ማለት ከዓ ከተንፍሶ ይደሊ እቲ ስትሬስ። እቲ ናቱ ክዕቅቦ ይደሊ፣ ክዛረብ ኣይደልን። ስለዚ ካልእ ነገር ኣብ ጸርፍን ገለን ይኣቱ ማለት እዩ። ግን ስትሬስ ስለ ዘለዎ እዩ። ተረዲኹምኒ? ከምኡ ከዓ ክርዳኣና ኣለዎ። ብኻልእ ከዓ ክንቅይሮ ኣለና። መቸም፣ የሕዋተይ፣ እንድዒ ጽቡቕ የለናን ኣነ ዝብል ህዝብና ጽቡቕ የለን፣ I don't know። ከምኡ ኮይኑ ይስምዓኒ። እስከ ስኻትኩም ሓሳባትኩም ንገሩኒ። Please, thank you, bye.